ሰላም ሰላም ዝኸበርኩም ተኸታተልቲ ሚሮንሳት ንሎሚ እውን ምስ ገዲም ስነ ጥበባዊትን ተጋዳሊትን ደሃፋቲን ጋር ብዛዕባ ምስ ዑስማን ዓብዱራሒም ገዲም ስነ ጥበባዊ ድምፃዊ ተቃላሳይ ኣቦ ዜማ ትግርኛ ስነ ጥበባዊ ዑስማን ዓብዱራሒም ከምቲ ኩላትና ኣብ ማሕበራዊ ሚድያ ዝተኸታተልናዮ ብሞት ካብዚ ዓለም ተፈልዩ ኣሎ። ንዑ ኣመልኪትና ገለ ጦብላሕታ ምስ ደሃብ ክህልወና እዩ። ደሃብ ዕድመይ ኣኽቢርክና ስለ ዝመፃኺ ብሽመይን ብሽም ተዓዘብትን የመስግን ይቀኒለይ ደሃብ ኢኖ። ንሎም መዓንቲ መቸም ከምዚ ኩላትና ዝሰማዕናይ ሕማቅ ኣጋጢሙ ሕማቅ ኣጋጣሚ ኣቦና ገዲም ስነ ጥበባዊ ዑስማን ዓብዱራሒም ካብዚ ዓለም ሓሊፉ ኣሎ። ግን ከምቲ ኩሉ ግዜ ከምቲ ኩላትና ንፈልጦ ከዓ ብስጋ ጥራሕ ኢዳ ከይድና እምበር ብመንፈስን ብዜሙኡን ብስራሓቱን ሲ ንዘንተ ዕለት ካብቶም ነበርቲ ሌጀንድስ ናይዚ ሃገር እዩ ሞ ምናልባት እስከ ንዑስማን ከመይ ክትገልፅዮ ድሃብ? ኣብዚ ሓለፈ እውን ንስኡ ነርኪ ኬድክዮ ነርኪ ቪድዮ ዘርጊሕ ክነርኩም ሞ ዑስማን ከብ ሰብ መጀመርያ ከመይ እዩ ዝግለፅ ባህርያቱ? መጀመርታ ዝበበካ ናይ ኣፍሪካ ንዓይ ብዛዕባ ዑስማን ክደገፅ ዝዓደምካኒ ኣዝየ ዘመስለካ ዑስማን ንዑስማን ክገልፆ ኣነ ብዙሕ ቃላት ከጉድለሉ እየ ከብደኒ ኢኻ። ዑስማን ዓብዱራሒም ሓደ ኮኸብ ስነ ጥበባዊ ዓብዪ ዝና ዘለዎ መንበር ኣርቲስቲ ንዓና ባዕሉ ኣርቲ ዑስማን ኣርቲ ኮይኑ ኣብ ስራሓቱ ቅድሚ ናፅነት ንምምፃእ ኣብ ዝግበር ዝነበረ ቃልሲ ኣብ ውሽጢ ሕምብርቲ ፀላኢ ኮይኑ በቲ መዝሙሩን ብድምፁን ብዜሙኡን ገይሩ ብቃልሲ ህዝቢ ኤርትራ ንክዕወት ዓብዪ ኣብ ዝተዋፅኦ ዝገበረ እዩ። ንብዙሓት መንእሰያት ዘሰለፈ ኣብ ፍቅሪ እንተኮይኑ እውን ብዙሕ ናይ ፍቅሪ ደርፍታት እንደደርፈ ኣብቲ እዋን እቲ ዝነበሩ መንእሰያት ደቂ ኣንስትዮን ደቂ ተባዕትዮን ብናይ ዑስማን ደርፊ እንዳሰሚዖም ፍቅሮም ዝገልፁ ነይሮም። ኣብቲ እዋን እቲ ከዓኒ በቲ ናቱ ደርፊ ፍቅሪ ጀሚሮም ናብ ህፀን መርዓን ናብ ውላድን ዝበፅሑ ስጋብ ሕጂ ኣብ ናብሮኦምን ሓዳሮምን ወሊዶም ደቆም ዝዕቢ ስጋብ ሕጂ ብቓል ኪዳኖም ዝነብሩ ዘለው ዝመሃረ ዓብዪ ኣርቲስት እዩ። ዑስማን ከመይ ክትገልፅዮ ተልካኒ መምህር እዩ። ፍቅሪ ዝመህር ኣቦ ሓድነት፣ ኣቦ ፍቅሪ፣ ኣቦ ልግስና ክዛርብ ከሎ ዑስማን ኣነስ ዓብዪ ኢሉ ክዛርብ ሰሚዐዮ ኣይፈልጥኒ። ኣብ ደርፉ ጥራሕ ድምፁ ከም ዘለዎ ከም ድዛርብ ዝፈለጥ ኮሎ ዑስማን ኣብቲ ኣነ ዝተፋለጥኩሉ እዋናት ብፍላይ ድሕርና ፅነት ምስ መፀ ኣብ ገዛ ማንዳ ሓበሻ እዩ ዝነብር ነይሩ። ኣብኡ ነይርዎም ገዛ ምስ ደቁ ምስ ሰበይቱ ጣዓን ጣዓን ካ ስለ ዝነበርና እንዳሓሞያኡ ስለ ዝነበረ ኣነ ንራኸብ ነርና ኢና። ኣዝዩ ህዱእ ጠባዩ ጥዑም ጠባዩ ለዋህ ለጋስ ኣርቲ ንጥቕሚ ኢሉ ዘይኮነ ንሞያ ከመይ ገይሩ ብዛዕባ መናብሮ ሕብረተሰቡ ፍቅሩ፣ ሓዘኑ፣ ሓጎሱ ኩሉ ነገር እቲ ኣርቲ ነፀብራቅ ናይቲ ሕብረተሰብ ስ ብኣርቲ ገይሩ ይገልፆ ነይሩ ዑስማን ማለት እዩ። ሕጂ ዑስማን ከዓኒ ኣብ ወዲ ሰብ ፅባሕ ንኽና ነበርቲ ይኮናን ደድሕሪ ክንስዕብ ኢና ታሪክ ዝነባሪ ምክንያቱ ከምቶም ናይ ቅድሚ ሕጂ ዓበይቲ ኣርካናት ኣርቲስቲ ከም በዓል የማነ ባርያ፣ ተክለ ተስፋ ዝጊ፣ የማነ ባርያ፣ ኣቶ ልኣይን እዚኣቶም ኩላቶም ስጋብ ሕጂ እቲ ታሪኮም ነቢሩስ በዓል ኣብርሃም ኣፈወርቂ ስጋብ ሕጂ ደርፎም ይስማዕ ኣሎ።
እዚ ኣርቲ እዚ ከዓኒ ናይ ብሓቂ ብፅቡቅ ስለ ዝተወቀጠ ነዚ ዝመፅእ ዘሎ ን100 ዓመት ወላ ን1000 ዓመት እዚ ደርፍታቶም ክስማዕ እዩ። ዓብዪ ኣፍልጦ ኣብ ኤርትራ ጥራሕ ዘይኮነሲ ብደረጃ ኣህጉር ናይ ኣፍሪቃ እውን እዚኦም ሰባት እዚኣቶም ዝነኦም ዝፍለጡ ንኣብነት ኩሎም ክጠቕሶም ኣጋጣሚ ብዛዕባኦም ኮይኑ ስለዘይተዛረብኩ ነባሪ ታሪክ እዮም ሰሪሖም። ሕጂ ንዑስማን ኣብድራሂም ብክያታ የድልየን እዩ ንመን ይክብከየሉ ዘለዎ ንዓይ ንካልኦት ከማይ ኣርቲስቲ ምክንያቱ እቲ ናቶም ስራሕ ብዮ እዩ ነይሩ ስጋ ሕጂ ስማዕ ኣሎ ናብዞም ሓደሽቲ ወለዶታት ደቀና ሰተሰጋጊሮም ክብከየልና ኣለዎ ክብለካ ከለኹ ንሕና በለፀኛታት ኢና ንህዝቢ ነታልሎ ኢና ከምዚ ዘይጠቅም ጭቃ ገዛ ጥቃጥቃ ዓቢልካ ስለርሖሞ ድሕሪ 6 ወርሒ ከዓ ብርቱዕ ዝና ዝነበረዓኒ ገዛ ፈርስ እቲ ኣርቲ ወይን ሕጂ ከምኡ ኮይኑ ዘሎ ብሓቂ ክገልፆ ደሊ ናልባሽ ሕጂ ከም በዓል ዑስማን ኣብድራሂም ንኣሽቱ ኣርቲስቲ ይፈርዩ ኣለው ንሕና ከመይ ጌርና ከምቲ ናይ እዞም ዓበይቲ ኣርቲስቲ ናታቶም ስራሕ እውን ብሓሳብ ኮን ማለት ነቲ ህዝቢ ክገልፅ ዝኽእል ፅቡቅ ስራሕ ከይተሃወካ ክነውርሶም ነዞም ሕጂ ወለዶ ደቅና ብዙሓት ንፉዓት ደረፍቲ መፅኦም ኣለው ከመይ ጌርካ እቲ ዘማን ግጥመ ነባርን እቲ ምስጢር ናይ እዚኣቶም ዓበይቲ ኣርቲስቲ ናይ በዓል ዑስማን ኣብድራሂም ኣብቲ ግጥሚ ድዩ ኣብቲ ዜማ ድዩ ኣብቲ ድምፂ ድዩ እቲ ምስጢር ፈሊጥና ልክዕ ከመይ ጌርና ብዛዕባኦም ክንስቕካኒ ወገነ እዩ። ናይ ብሓቂ ዳሃበይ ናይ ዑስማን ዓብድራሒም ደርፊ ዳርጋ ኩሉ እንድዩ ተፈታዊ ንዓኺ ብዝያዳ ፍሉይ ጦብላሕታ ትፈጥረልኪ ወይ ፍሉይ እዛ ደርፊ እዚኣ ናይ ዑስማን ሰዓነ ኣዝያ ደስ ትብለኒ ትብልያ ትብልወክ ዶ? ኣይኖ ኣብ ከቢድ ሕተይ ሓተ ክደሎ ክፈርቂ ኣይናይ ገሪፋ ኣይናይ ክመርፅ ከይትብሊ ግን ምናልባት ዝክር እየ ናይ ዑስማን ኣብድራሂም ደርፊ ወል ሓደ ዝወፆ ክርዳድ የብሎ ግን ሓንቲ ደርፊ ነይራ ክደርፋ ወይ ንሱ ዘፍቀደለይ በዚ ጋጣሚ እዚ ክነግረካ ኦሬዲ ምስ ስቱድዮ ተዋዒለስ ኣብዚ ዝመፅ ዘሎ ዓርብስ ምስ ዓበይቲ ኢንተርናሽናል ሙዚቀኛታት ኦሬዲ ዝደርፊ ሰዲድ ኣሎምሲ እቲ ኣረንጅመንትስ ጀሚሮም ዝገርመካ ንፅባሕ ዓርቢ ከዓ ክንረከብ ተቋፂርና ነርና ካብተን ዝፈትወን ደርፍታቱ ከዓኒ ናይ ባሓቂ ስለዚ እዛ ዝሕው ኢሉ መዓንጣይ ትብል ደርፉ ብጣዕሚ ክትፈትው እያ ማለት እዩ። እዋን ብጣዕሚ ቶናት ኣለዋ ብታሕቲ ጀሚርካ ናብቲ ዝለዓለ ድምፂ እያ ትኸይድ ኣነ ብጣዕሚ ከምቲ ናቱ ከምፀ ይክእልኒ ናይ ዑስማን ተውህቦ እቲ ድምፂ ናቱ ኣብ ላይፍ ትሰምዖን ኣብ ስቱድዮ ትሰምዖን ሓደ እዩ ዝኾነ ነገር ናይ ኤሌክትሮኒክ ሕዋስ የብሉ ኣይዶኖ ብዝኾነ ከምዝበልኩላከይዘሎ ብዝኾነ በዓል ኣቦና ዑስማን ዓብድራሂም ከምዚ ኣቐዲምክውን ዝጠቐስክዮ ምሳና ንዘንተ ዕለት ዝነብሩ እዮም ብስራሓቶም ብድሕሪኦም ውን በዓል ንስኽ ዘለኹም ውን መፂኹም ሓቂ ዘረባ ብዙሕ ተዘካር ዝኾነ ዜማታት ደርፍታት ውን ኣሎ። ስለዚ ከምዝበልክዮ ድማ እቲ ሕጂ ዘሎ ሓድሽ ወለዶ ድማ ካብ በዓል ዑስማን ካብ በዓል ንስኽ ውን ዳሃበይ ተማሂሩ ከመይ ገይሩ ተዘካር ዝኾነ ደርፍታት የፍሪ እውን ሓደ ዕዮ ገዛ ምኳኑ ነግረ መገዲ ክገሊፅ የልኺ ውች ስ ፐርፌክት። ስለዚ ዳርጋ ንሎሚ ናይ ቆብላሕታ መደብያ ነራ ተስፋ ይገብር ኔክስት ታይም እውን ምሳኺ ስፍሕ ዝበለ ግዜ ተተረኪቡ ስፍሕ ዝበለ ዕላል ከንዕልን ነዚ ወለዶ እውን ብሓፈሹ ድሃብ መንያ ብዛዕባ ስነጥበ ብዛዕባ ስራሓትክ እውን ካልእ ግዜ ከንዕል ተስፋ ይገብር። ንሎሚ ስለ ዕድመ ኣኽቢርኪ ሕራይ ዝበልክኒ ዳሃበይ ብሽመይን ብሽም ኩሎም ኣፍቀርቲ ጥበብን ብሽም ኩሉ ህዝቢ ኤርትራን ከመስግነኪ ይፈቱ ንዓናን ንስድራ ቤት ዑስማን ዓብድራሂም ድማ ፅንዓት ይሃበና ዑስማን ከምቲ ዝበልክዮ ዘረኣለም ነባሪ ይቀኒለይ ኣብ መወዳእታ ትብልዮ ተሎ ምናልባት ዕድል ክበክ ዳሃበይ
እንታይ ክብል ዝደሊ ብዙሓት ብሉፃት ሰባት ይኸዱን ኣለው ከይተማሃርና ኣሎም ኮታስ ካብኣቶም ትምህርትን ተመክሮን ናይ ስራሓቶም ከይተበለፅና ኣሎ ብዙሓት እዮም ዝሓልፉ ዘለዉ ግን ንሕና ኩሉ ግዜ ከም ህዝቢ ከም ኤርትራውያን ሓቂ ህዝቢ ኤርትራ ኣብ ሓዘንን ኣብ ጓህን ሓውሲ ጎያ እዩ ግን እንታይ ክብል ዘሊ ኣነ ወዲ ሰብ ክህሉ ከሎ ዝያዳ ሞራልን ሓቦን ክንበፅሖን ክንተሓጋገዞን ይግባአና እዩ ኩሉ ምስ ሓደ ሰብ ካብ ዓለም ብሞት ምስ ተፈለየና ግን ካባይ ጀሚርካ ኣብ ፌስቡክ ክኾነ ኩሉ ነገራት ብዛዕባኦም ሸር ንገብር ሕጂ እንታይ ክዛርብ ደሊ መወዳእታ ንሕና ከም ደቂ ሰባት መጠን ናይ ሰባት ንሰብ ፅቡቅ ነገር ንዝሓመምካውና ኹን ንዝተወፃኢ ህዝብና ዝኾነ ኹን ብዘየገድስ ከም ኣርቲስቲ ከም ፋቲንጋ ከመይ ገርና ክንሕግዞ ደጣቀስ ነገር ኣብ ሂወትና ክንገብር ሲ እቲ ብሉፅ ሓሳብ እየ ኢሎ ዝደሊ ኣነ ካልእ ንኣርቲስቲ ናይ ኤርትራ ዑስማን ንኩልና ይኸይዱና የማን ኹን ፀጋም ኹን ዘለና ኣርቲስቲ ኣነ ምስ ብዙሓት ኣርቲስቲ ብዓለም ሰሪሐ ኣርቲስቲ ማለት ሲ ፋሚሊ ኣበይ ፈልጦ ወድመን ኢኻ ገለገለ ዝበሃል የለን ምስ ብዙሓት ዝደርጋ 3-4 ኮን ኣርቲስት ብሓደ ስራሕ ተረኪብካስ ኣብ ሓደ ጣውላ ከዓኒ ናይ ድራር እንጉዶ ትግበረልካ ሓሳብ ንሓሳብ ትወሃሃብ እቲ ሓደ ኣርቲስት ካባካ ሓገዝ ዝደልየሉ ንስኻ እውን ሓገዝ ትደልዮ ነገራት ኣሎ ብዘየገድስ እንታይ እዩ መን እዩ ብዘየገድስ ሰብ ምዃኑ ጥራሕ ኣርቲስት ምዃኑ ኣርቲስት ከዓ ፍቅሪ እዩ ኣነ ዝኾነ ኣርቲስት ጊታር ተሸኪሙ ከይድክሪዮ ኣነ ኣርቲስት እየ ዝብሎ ኣድራሻ ትወሃሃብ ኢሜል ትወሃሃብ ተረኪብካ ከዓ ሓደ ብሉፅ ስራሕ ከዓ ትሰርሕ ማለት እዩ ሕጂ እንታይ ክንደልየ ኣብናህና ብዛዕባ ዑስማን ኣይዶኖ ገለ ክዛረበሉ ይደሊ ሞ ሶኬ ድሓን ርዱእ ነገር ስለ ዝኾነ ክርድኦ ዝኽእል ክርድኦ እዩ ኣባህላይ ተረዲእካ ኣሎ ንና ናይ ኩላህና ከይዱና ዘሎ ብዘይ ገድስ ኣነ ኣርቲስቲ ናይ ኤርትራ ዝኾነ ኣርቲስቲ ክገድለኒ ከሎ ቃንዛ እዩ ንዓየ ስማዓኒ ብዘየገድስ ኣብየ ኣሎ ንዓይ ኣይገድሸኒን እዩ ኣርቲስት ብምዃኑ ንሕና ኢና ፍቅሪ ንሕና ድሕሪ ዘይተፋቅርና እቲ ህዝቢ ክፋቀርን ክሰማማዕን ኣይክእልን እዩ ንሕና ከዓይና ነቲ ባህሪ ንሕና ኢና ክንረብፆ ዘለና ሕጂ ብዙሕ ነገር ኣነ ተዓዚበ ዘለኹም ብዙሕ ነገር ተዓዚበ ኣብ ዝኾነ ዝሓለፈ እዋናት ምድንዳን ኣይፅቡቅን እዩ ወዲ ሰብ ኩላህና ሸዓተ ወርሒ ተጠሊስና ተወሊድና ብሚትሮ ዓለባ ከዓ ኩላና ክንፋኑ ኢና ካብዚ ዓለም ሕጂ ኣብ ዝኾነ ይኹን ከም ኣርቲስት መጠን ገለ ሌላ ጉሌላታት ትገብረሉ ይረአዩ እሞ ኩላና ዓበይቲ ኣርቲስቲ ብዘየገድስ ኣበየ ኣለኹም ኣበየ ኣለኹም ብዘየገድስ ንሕና ክንፋቀርን ክንሰማማዕን ኣብ ሓዘን ናይ ኩሉ ተሳተፍቲ ክንከውን ኣብ ሓጎስ ክንሳተፍ ናይ የማነ ባርያን ናይ ዑስማን ኣድርሒም ኣብ ኤክስፖ ክሳ ዓሞ ከለዉ እዚኣ ንዓይ ልበይ ዝወጋኣትኒ ኣብ ልበይ ውሽጢ ረመፅ ዝደፍኣትለ እዚኣ እያ በቃ ተሓቃቂፎም ክሳ ዓሞ ከለውስ ሄካ ኣይኮነን ሓቂ እዩ በቃ ክሳ ዓሞ ከለዉ ከምዚ ተሓቃቂፎምስ ፍዮሪ በቃ ፍዮሪ ፅገረዳ ሕጂ ከም ክንኮነሉ ከምኡ ክደይንኮነሉ ምክንያት ሰ እንታይ ኣለና እዩ ነዚ ህዝቢ ዳ ከመይ ገርና ኢና ክንረክቦ በዚ ኣጋጣሚ እዚ ህዝቢ ኣርቲ መራሒ ናይ ሓደ ሕብረተሰብ እዩ ሓደ ፕረዚደንት ወይ ሚኒስተር መፂኡ ኣኼባ ገይሩ ገሊፁ ካብ ዝዕወት ሓደ ኣርቲስቲ ብሓንቲ ድምፂ ንህዝቢ ዝእመን ሕጂ ንሕና ረምፂ ናይቲ ሕብረተሰብ ክንረግፆ ኣለና ንሕና ቅድሚኡ ክንሓልፍ ኣለና እሞ ዘረባ ኣብዚሐ ኣራሺ ይቀኒለይ ዳሃበይ ይቀኒለይ ብሩህ ምሸት ትበረልኪ ኣሜን ኣሜን።